መጻኢ እዚ ድምጽ ብሩህ መጻኢ እዩ This is voice of bright future አንተ መዘናይ በልህ እንዲኻ አንተ መሰታይ ስፉል መጻኢኻ አንተ መዘናይ በልህ እንዲኻ አንተ መሰታይ ስፉል መጻኢኻ ሰላም አመላ ዓለም ትርኮብ ኤርትራውያን ተቃለስቲ አቀድምና ልባው ሰላምታ ናይ ብጻሕኩም ንብል ብምቕጻል ምንቅስቓስና ምንቅስቓስ ንብሩህ መጻኢ ኤርትራውያን ካብ ዕለት 29 ክሳብ 31 ጥቅምቲ 2021 ኣብ ከተማ ኣምረ ስፖርት ሃገረ ሆላንድ ዓለም ለኻዊ ኮንፈረንስ ከካይድ መዲቡ ኸም ዘሎ ክንሕብረኩም ንፈቱ ዕላማታት ናይ ዝዋዕላ እዚ እዞም ዝስዕቡ እዮም ቀዳማይ ሕልፉን ህልውን ጉዕዞ ምንቅስቓስና ምግምጋም ካልኣይ ዝተሓደሰ ሰነዳት ምንቅስቓስ ንብሩህ መጻኢ ኤርትራውያን ናብ ህዝቢ ምቕራብን ብሕትመት ምዕዳልን ሳልሳይ ብስነ ጥበበኛታት ኣባላት ምንቅስቓስ ንብሩህ መጻኢ ኤርትራውያን ዝቐርብ መደብ ባህልን ስነ ጥበብን ረብዓይ ብዕዱማት ሰብ ሞያን ምሁራትን ዝቐርብ መጽናዕታዊ ጽሑፍ ሓሙሻይ ብወከልቲ ዝተፈላለያ ፖለቲካውያን ውዳቤታት ስቪክ ማሕበራትን ዝቐርብ መደብ ሻድሻይ ሓፈሻዊ ህዝባዊ ሕቶ ርእቶ ቅሬታን ለባዋን ምቕባል ሻውዓይ ምእዋጅ ሓድሽ ምዕባለን ውሳኔታትን ምንቅስቓስ ንብሩህ መጻኢ ኤርትራውያን ሻሙናይን ምድህሳስ ምድናታትን ፖለቲካዊ ጉዳያትን ምንቅስቓስናን ካልእን ከካትት እዩ ኣብ ሃገር ሆላንድን ከባቢኡን እትነብሩ ተቓለስቲ ኣብዚ ዋዕላና ዕዱማት ኢኹም ኣድራሻና ስትሪት ሬደር ስፖር 2 ፖስታል ኮድ 3871 JH ሁፊል ላከን ሲቲ ኣምረስፎርት ኔዘርላንድ ካብ ዕለት 29 ክሳብ ዕለት 31 ወር 1221 ንዝያደ ሓበሬታ በዝስዕብ ቴሌፎናት ደውሉ 0031689553344 ሃብተኣብ ዮሃንስ ወድቐሺ ከምኡ ውን 0031689488893 ሰናይ ዘበን ብድሓን ምጹ ምንቅስቓስ ንብሩህ መጻኢ ኤርትራውያን መጻኢና ብሩህ እዩ አንተ መዘናይ በልህ እንዲኻ አንተ መሰታይ ስፉል መጻኢኻ አንተ መዘናይ በልህ እንዲኻ አንተ መሰታይ ስፉል መጻኢኻ እዚ ድምጽ ብሩህ መጻኢ እዩ This is voice of bright future